ሰላም ሰላም ክቡራት ተዓዘብትናን ኣፍቀርቲ ስነ ጥበብን፣ ከመይ ኣለኹም? ኣብ ዘለኹሞ ሰላምን ቅሳነትን ክህልወኩም እንዳተመነኹ፣ እዚ ትሪእዎ ዘለኹም መደብ ብቕንያት ኣውደ ኣመት ዝፍኖ ዘሎ መደብ ኮይኑ፣ ምስ ኣዚና ንፈትዋ ብልጽትን ድምቕትን ዝኾነት ኮኾብ ስነ ጥበባዊት ሃገርና ሩታ መርሃዊ ኢና ዘለና። እዚ መደብ እዚ ድማ ኣብ ኣሰይ ቲቪ ዝፍኖ ዘሎ መደብ ኮይኑ፣ ጀሚሩ ክሳብ ዝውድእ ብጽሞና ክትከታተሉና ብኽብሪ እንዳዓደምና፣ ከምቲ ልሙድ ድማ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ነዛ ቻነልና ክትዕብይዋ፣ ንዓና እውን ክትዕብዩና ብኽብሪ ንሓትት። ሩቴ ሽኮር፣ እንኳዕ ብሰላም መጻኽና። እንኳዕ ደሓን ጸናሕኩም። ኣረ ሩቴ ሽኮር፣ ከይኣንበደበደ ከይኣተኹ ከለኹ፣ ብመጀመርታ ብሽም ተዓዘብቲ ምቑእ ሰላምታ ከብጽሐልኪ ደሊ። ካብኡ ቀጺለ ድማ ተዓዘብትና ንሩተይ በቃ ግድን ሕተቱልና ዝበልዎ ሕቶታት ኣለዉ፣ ናብኡ ክነብል ኢና። ቅድሚኡ ግን ሩተይ ሽኮር፣ ከመይ ጸኒሑ መደብ? እስከ ከመይ ጸኒሑ? ሳርፕራይዝን ገለን? ሳርፕራይዝ ድዩ ዝበሃል? ሳርፕራይዝ እያ። ኣገሪህኩምና እንዲኹም፣ ደሓን ግን። ከመይ እሞ፣ ተሓጒስኪ ዶ ዋላ? ኣይተሓጎስኩን። ሰንቢደ እየ እምበር ምሕጓስ ኣይተሓጎስኩን። ስእሊ መሲሉኒ ስለ ዝመጻኹሲ። እዋ። ኣይተሓጎስኩን ዘለኹ። እዋ፣ ሓቅኺ ኢኺ ማለት እዩ። እዋ። ንዓኹም ከምኡ ጌርና ተዘይረኺብናኩም ደኣ እንታይ ክንረኽበኩም? ኣገሪህኩምና፣ ኣገሪህኩም። ከምኡ እያ ግድን። ሩቴ ሽኮር። እሞ ኣብዚ ናብ መደብና ክንኣቱ ኢና። ሕቶታት ዝሓቱና ኣለዉ። ግድን ሕተቱልና ዝበሉና ክንኣቱ ኢና። ተዳሊኺ ኣለኺ ዲኺ? ኣረ፣ ፎኪስ ተባሂሉ። ኣጆኺ፣ ፎኪስ እዩ። ናተይ ከ ኣሎ እንዶ? ብርትዕ ብርትዕ ዝበለ። ናይ ጅባኺ። ናይ ጅባይ። ሓንሰብ ንገድፈን ደሓን። ኣረ፣ ኣቢልና። ሩቴ ሽኮር። እሞ ክጅምር እየ በሊ። ኣብ ናይ ምውሳእ ዓለምሲ ብኸመይ ኣቲኺ? ወይ እንታይ ኣተባቢዕኪ ኢኺ ንስነ ጥበብ ኣቲኺ? እዋይ። እቲ ድሌት እኮ ካብ ብንእሽተይ እንድዩ ነይርኒ። ካብ ብንእሽተይ ተዋሳኢት ክኸውን እየ ዝደሊ ነይረ። እቲ ዝጀመርኩሉ ግን ሻምናይ ክፍሊ ተማሃሪት ከለኹ እዩ። ኦኬ፣ ሻምናይ። ኣብ ጉጅለ ባህሊ ምስሊ ምስ መርሃዊ መለሰ እየ ጀሚረ። ኦኬ። ብኸምኡ ማለት እዩ። ከምዚ ጉጅለ ገለ ነይርኪ ማለት እዩ? እወ፣ ጉጅለ ባህሊ ምስሊ ምስ መርሃዊ መለስ ምስ ነይርና መርሃዊ ሽዑ። መለስ፣ ኦኬ። እሞ ማራ ድሌት ነይርኪ እዩ ማለት እዩ። ካብ ብጣዕሚ፣ ቆልዓ ካብ ከለኺ ብንእሽተይ። እሞ ረኣይ እንዲ ዓንቢቡ ኸኣ ኣበይ በጺሑ ኸኣ ሕጉሰካ ሓቂ ዘረባ። ኣብ መገዲ ኣለና እዩ ዝበሃል። ኣይ፣ ጽቡቕ እንዲና። ጌና ደይፍረና ደለና። ሩቴ ሽኮር። ኣራይ ቁጽሪ 2 ሕቶና ኸኣ ንሓትት ኢና። ተዋሳኢት ብምዃንክሲ እንታይ ከሲበ ወይ ከሲረ ትብልዮ ነገር ኣሎ? ኣብቲ ተዋስኦ ብምእታውኪ ማለት እዩ። እዋይ፣ ተዋሳኢት ምዃነይ እኮ ዝኸሰብክዎ እምበር ዝኸሰርክዎ የለን። ቁሩብ ንእሽተይ ከምቲ ኖርማል ሰብ ናጽነት የብልካ። እዎ፣ ናጽነትካ ትግፈፍ። ስለ ዝኾነ እምበር፣ ምሕልፎሲ ዝኸሰብክዎ እዩ ዘሎ። እሺ ዶ? ሰባት ከሲበ፣ ኩሉ ነገር። እዎ፣ ሓቂ እዩ። ጽቡቕ እዩ። ንዓና ከማን ከሲብክና ብዙሕ ነገር እዩ። ከምኡ እንታይ ዶ? ሓቂ እዩ ምሽ? እዋ፣ ሓቂ እዩ። ሩቴ ሽኮር፣ ከመይ ኣሎ ሕቶ? ፈኺሱ ዶ? ፈኩስ ኣሎ። ፈሪሕክ ስለ ዘለኹ ከ በቃ እዋ። ቀስ እንዳበልኩ ጀምረ። እንታይ ክትብለኒ ገለ ኢለ ይጽበየኪ ዘለኹ። ሓቂ በሊ። ኣጆኺ ደሓን። ኣብዚ ዝመጽእ ከኣ ደሓን እንዳበርትዕኹ ከይደ። ኣይ፣ ከምኡ ትበሊ። ከፍኩሶ ደሞ? ካብዚ ፈኩስ ኸውን እምበር። ኣጆኺ ትፍርሒ ደሓን ፈኪስ እዩ ዘሎ። ኦኬ፣ ሓራይ። ኣለኺ ምሽ? ኣለኹ። ኣጆ ኣይትፍርሒ፣ ሕጥጥ ኣይትበሊ። ኦኬ፣ ሓራይ። ሽኮር። ብጀካ ኣርትሲ ካልእ ትነጥፍሉ ሞያ ወይ ትሰርሕሉ ዝኾነ ስራሕ ኣሎ ዶ? እዋይ፣ ስጋብ ሕጂ እኮ የብለይ። ተኾንኪ። ካብ ግደ ትሰርሒ? ኣጋጣሚ ናብኣ ጸቒጠ ኮይና። ናብኣ ጸቒጥኪ። ስጋብ ሕጂ ማለት ዋላ ሓንቲ ስራሕ ፈቲንኪ ትፈልጥን ኢኺ ማለት ድዩ ዋላ? እዋ፣ ኣይፈልጥን እየ። ጠቕላላ። ካብ ኣርት ወጻኢ ዝኾነ ፈቲነ ኣይፈልጥን እየ። ከመይ እሞ ክደልክሎ ኣርትኸ? ናብኡ ጥራይ እንድሕር ጸቒጥኪ ትኸለኽሲ፣ ማለት እዋ። ስራሕ ደይብልካ እንድሕር ኮይንካስ ናብኡ ጥራይ ኢኻ ትጸቅጥ ሓቂ? እዋ። ከመይ ከደልክሎ ማለት ሕጂ? ደሓን እዩ፣ ኣምላኽ ይመስገን። ጽቡቕ ከደልክሎ። ሕጂ ኸኣ ማለተይ ምስቲ በዓልቲ ሓዳር ምዃንኩ፣ እዋ። በቲ ቆልዓ እንዳዕበኻ፣ በቲ ኸኣ ኣርት ኸኣ ፈፍርቂ እንዳሃብካ ኢኻ እቲ ግዜ ትኸይድ። ዋይ። ሕጂ ሙሉእ ግዜ ከማን ስው ይኮንኩ ዘለኹ። ኣብኡ እወ፣ እወ። ከይትግረሙ ከማን ተዓዘብትና ኣብዚኣ ደምጽዋ ኣሎ እንዶ ሕቶታት ቀዲምኪ ደኣ መሊስክዮ። ኣነ መሊስያ ዶ? ከይተሓተትኪ መን ጠዊዕኪ መሊስክዮ? ገረመኪ፣ ባዕልኺ። ባዕልኺ ሩቴ እንዲኹም ሽኮር። ኢልክኒ። ሓራይ። ኣብ ሃገርናሲ ኣብ ዝፈሪ ዘሎ ማለት እዩ። በቃ ኣብዚኣስ ብኻ ኣነ ኣትየ ተዋሲአያ ትብልያ ፊልምስ ኣላ ዶ? እዋ፣ መሊኡ። ከምዚኣ ክብለኪ ይክእልኒ ሕጂ። ሓንቲ ክጠቕሰልኪ ይክእልኒ፣ ግን ብዙሕ፣ ብዙሕ ኣሎ። ብዙሕ ኣሎ? እዋ። ኖ፣ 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 ብዙሕ እንድዩ፣ ደሓን ካብቲ ብዙሕሲ ንዓኺ ድዕግበኪ ነገር ምሻሉ? ሓንትስ ግድን ተዓዘብትና ከዓ ፅበዩና ስለ ዘለዉ መልስታት። ዋይ። ፅቡቅ ጌርኪ። ዋይ። ኣጆኺ። ሌላ ትብል ፊልም ብጣዕሚ እየ ዝፈትዋ። ናይ ዘርእሰናይ ዓንደ ብርሃን። እወ፣ ሌላ። ናይ ዘድ ብጣዕሚ እየ ዝፈትዋ። ኦኬ። ኣብኣ ኣዱ ሒዛታ ዝነበረት ካራክተር ማራ እያ ደስ ትብለኒ በቃ። እንታይ ዓይነት ካራክተር ድያ ነይራ? ኣፍቃሪት እያ ነይራ። ኦኬ። ኣፍቃሪት። ኣፍቃሪት ኮይናስ ብፍቕሪ ማራ ፅልልቲ ገለ እያ ትኸውን። ኦኬ። ኣዱ ከዓ ብጣዕሚ ገለ ዓይነት ገይራ እያ ሰሪሓታ። ኣዎ፣ ኣብሻ፣ እወ። ኣዱ ከዓ በዚ ኣጋጣሚ ማራ እያ ንፍዕቲ። እወ፣ ብጣዕሚ። ብጣዕሚ ኢና ንፈትዋ። ካብተን ደንቓ። እወ። ተዋሳኢት። እሞ ከመይ ኣፍቃሪትሲ ከመይ እንተላበስኪዮ ኣብ ናይ ብሓቂ ህይወትኪ ኸ ከምኡ ዶ? ናይ ብሓቂ ዋላ? ማለተይሲ ኣብ ናትኪ ማለተይ ከምዚ ኣብ በዓል ቤት ገለ ተንፀባርቀዮ ዶ? ክሕዞ ኢልኪ ስለ ትሓስብሲ? እዋ፣ ይብል። ፅቡቅ እያ። ሰብ እንዲ ተንፀባርቅ። መስትያትካ ግን እወ፣ ይብል። እሱ ደኣ ሰብ እንድዩ። ንሕና እኮ ንፈልጠኪ ኢና። ኣኽባሪት። ከመይ እሞ ትፈልጠ? ኣነ ብዝፈልጠኪ ደኣ እሞ ሩተይ ሕያወይቲ። ምሽ ዶ? ፈቃር። ምሽ ዶ? እዋ። ነታ ነይ እዚኣ ክገድፋ ኢልኪ ዲኹም ትብሊ ዘለኺ? ተረሳስዐኒ። ኣይረሳስዓኪ። በዚኣ ናብ ሓቂ፣ እዚኣ ከይትዝክርያ። ኖ፣ ኖ። ንዓ ሳፕራይዝ ኢና ጌርናኪ። ሓቂ? ኣገሪህኩም ክትኹሪ ገለ ይብልክን። ሩተይ ሽኮር። እዚ ክስታይ ኣብ ስራሕ ሲ ኣብ ዘጋጥመካ ማለት እዩ፣ ኣብዚ ናይ ኣርት ማለት እዩ። ዘስሕቐካስ ኣሎ ወይ ከዓ ዘሕርቐካ ነገር ኣሎ ምሽ? ሕጂ በቃ ብፍሊት ንዓኽሲ ስንኺ ደይክደነትኪ ካዕካዕ ዘበለትኪ ክትነግረና ኢኺ። ክትህልው እያ ፍሉጥ ኣላ እንዶ። ንዓይ ከዓ ተስሕቐኒ ኢኺ። ዋይ፣ ከምዚ እንታይ ድዩ? እወ። ሕጂ ከዓ ሃንደበት እንዲ ክትሓትኒ ዘለኺ። እወ። ሃንደበት ኣይመፀልካን እዩ እምበር ብዙሕ፣ ብዙሕ ዘስሓቐኒ ኣጋጣሚታት ኣሎ። እሞ ደሓን ደይነጥራ። ደሓን ተዘከርኳ ምሽ ምናልባት በቃ ደሓን። ነጥሪ ኣላ ኣይረሳዕኳ። ኣይ፣ ነጥሪ ኣላ። ተዘከርኩ ምናልባት። ከክልተ ኣርቲስት ኣለዉ። ኣለዉ ድዮም መጀመርታ እሞ? ዋ፣ መሊኦም። ኣለዉ ኣለዉ ምሽ? ዳ። ኦኬ፣ ኣራይ መን መን እዮም እስከ? ሽሞም ክትጠቕስልና ማለት እዩ። እዋይ፣ ኣዋልድ ድየ ክጠቅስ? ደስ በለ፣ ከክልተ ጥራይ። ካብ ኣዲስ ኣበባን ኣብ ካምባላን ዘለዉ ተዋሳእቲ። ናይ ኣዲስ ኣበባ እኮ ኣዋልድ ክጠቕሰልኪ። እሺ። ኣድያም ስባህቱን ሉል ቴድሮስን ብጣዕሚ እየ ዘድንቐን። ኦኬ፣ ኣድያም ስብሃቱን ሉል ቴድሮስን። ኦኬ። ካብዚ ኩሉ ፈሊኺ ንዐን ጠቒስከን ኣለኺ ሓቀይ? ስለምንታይ ደኣ ንዐን ፈሊኺ ተድንቕየ ማለት እዩ? እስከ ንገርና። እዋይ፣ ኩሉ ነገረን ደስ እየን ዝብላኒ። ወላ ኣክቲነን ከዓ ናይ ክልቲአን ፈትዎ እየ። ኦኬ፣ ብፍሉይ ማለት እየ። እተን ካልኦት ኣብኡ ዘለዋ እውን ብጣዕሚ ንፉዓት ኣለዋ ኩለን። እዋ። ብዙሓት ኣለዋ። ብፍሉይ ግን ንዓየን ንመርፅ። በቃ ካልኦት የለኹምን። ዋ፣ ስነ ጥበብ ግደፍዎ ኢኺ ትብሊ ዘለኺ። ኣይበልኩን። ዋ፣ ዋ፣ ማለት ኩሎም ካብ ኣብዚ ምሳና ዝነበሩ ገለ ስለ ዝኾኑ ዝበዝሑ ኩሎም ንፉዓት እዮም። እሞ ሕጂ በዚኣ ኣጋጣሚ ከመሓልፋ ዝደሊሲ ሰምዓ ኣለኺ ምሽ ኩላትኩም ኣወዳትኩም ኣዋልድኩም ኣብ ዘለኹም ንሉልን መን ኢኺ ኢልክያ እሞ ኣድያም ስብሃቱን ንዓ በቃ ንዐን ጥራይ ርኢኹም ሰዓቡ እየ ዝብለኩም። ምኽንያቱ የለኹምን እያ ትብለኩም ዘላ። ግደፍ ኣይተባእስና። ርቴ ሽኮር ኣሃሴ። ርቴ ሽኮር ንዓኺ ኸ ደስ ትብለኪ ክትዋስያ ትደሊ ካራክተርሲ ከመይ እያ? እንታይ ዓይነት ካራክተር ንዓኺ ደስ ትብለኪ ክትዋስኢ? ብፍሉይ እኮ ከምዚ ዝብለኪ የብለይን። ኦኬ። ተዋሳኢ ክሳብ ዝኾንካ ኩሉ ዓይነት ካራክተር ክትፍትኖ ኣለካ። ኦ። ዝኾነ ግን ፍልይ ዝበለ እንተዝኸውን ከዓ ፅቡቅ እዩ ይብል። ከመይ ማለት ፍልይ እስከ? ኣጆ። ከምዚ ክብለኪ ይክእልኒ ማለተይ ሲ ኣብዚ ሕጂ ስራሕ ዘሎ ኣፍቃሪት፣ ተበዳሊት ወይ ሓንቲ ጨካን ገለ ዘሎ ካራክተር እዩ። ውፅእ ዝበለ ፍልይ ዝበለ ካራክተር ከዓ ንዓና ዝፍትን እንተዝመፅስ ፅቡቅ ምበልኩ ማለት እዩ። ካብ ውፅእ ዝበለ ንኩላትካ ድፍትሸካ። ናይ ብሓቂ ከምኡ እዩ ከዓ ከምዚ ስነ ጥበበኛ ኮይንካስ ኣብ ሓደ ተቐይድካ ክትኸይድ የብልካን ሓቂ። እወ፣ እወ። ኩሉ ዓይነት ክትፍትኖ ኣለካ እየ ዝብል ኣነ እወ። ብናተይ ማለት ይረኣያ። እሱ እዩ ከዓ ኣይትሕመቕ፣ ትሰምዑ ኣለኹም ከዓ። ዳይሬክተራት እዮም ትብሊ። ዳይሬክተራት ግደፉ። ኣፍቃሪት ጥራይ ትሃብዋ ምሽ? ሓቂ ኸዋ። ከማያ። ክሰርሕ እየ ድልውቲ ኣለኹ ትብለኩም ኣላ። በዚ ኣጋጣሚ ትሰምዑ ኣለኹም። ይወደክ። እዎ፣ ክንነቅጽ ኢና፣ ንሓድር ኢና ኣብዚ። ንኸይድ በላ። ንሓድር ኢና። ኣደ ቆልዓ ምዃነይስ ኣብ ግምት እንዳኣተኹም እወ፣ ገለ ማለት እዩ። ነቀላጥፎ ንኾም ኢልና። እወ፣ ኣጆ፣ ከምኡ ኢሉ። ሰይድ ሰይድና ኣለና እኮ። ሚሚ በቃ። ኣይትሸገሪ። በቃ፣ ትሕዝ ገለ ቆልዓ ምሻላ። በቃ፣ ሰይድና ጽቡቕ ልክለና ገዛ። ሓራይ። ኦኬ፣ ርቴ ሽኮር። ካብ ኩለን ስራሓትክሲ ብጣዕሚ ትፈትውያ ኣላ ዶ? ካብዘን ብምልአን ዝሰርሓኽየን ማለት እዩ። ትፈትውያ ስራሕ ኣላ ዶ? እዋ፣ ብዙሕ ኣሎ። ግን ክልተ ጥራይ ክጠቕሰልክ ዶ? እሺ፣ ጸገም የለን። ሃረ። ዋርዋርታ። ዋርዋርታ፣ ዋ፣ ግዳ ዓይነት እዋ፣ ንሳ። ናይ ዘርእሰናይ ዓንደብርሃን ብጣዕሚ እየ ዝፈትዋ። ፍቕሪ ሰማያዊ ኸዓ። ኦኬ። ናይ ሚካኤል ኢያሱ ሃርሞኒ፣ ፍቕሪ ሰማያዊ ኸዓ ካብተን ብጣዕሚ ዝፈትዋ ዝሰራሕክወን ስራሕ እያ። እተን ትፈትየን ዋርዋርታን ፍቕሪ ሰማያውን። እዋ። ኦኬ፣ ጽቡቕ። ኣረ ኤርቴ ሽኮር። ብዝኾነ ኣጋጣሚ ኸዓ በቃ ምሽ ከምዚ ደስ ደይብለካ፣ ክዕገበካ ብዝኾነ ምኽንያት ትኣትዎ ስራሕ ኣሎ። በዚኣስ ብኻ ተሪፋትኒ ኢላ ትሕመክ ኩሉ ሻዕኸ ስራሓት ኣላ ዶ? ኣላ። ነጊርክን ነይርኪ ኢኺ። ኣይትሓስብ። ከይሓስብ ክመልስ ሕጂ። ዋይ፣ ከምኡ ዝብለስ የለን ሓቂ ዘረባ። ምሽ ብሓቂ ሕሽክልክን ነይርኪ ረሲዕኺ ተትብሉስ ዲኺ? ኤንተነ። እ? ሕሽክልክን ኤንተነ ነይርኪ። እሞ። ዋ፣ ሕጂ ዳ ባዕለይ ከረክሰኪ። ባዕልኻ ንገርለይ ተይዳ እሞ። የለን? ከምኡ ዝብለስ የለን። ብሓቂ ደስ እንዳበለኪ ክሰርሕዮ ማለት እዋ፣ እዩ። እዋ። ፐርሰናል ናትኪ ላይፍ ኤንድ ኣክቲንግ ሲ፣ ከመይ ባላንስ ትገብርዮ? ማለተይ፣ ኣርትስ ኣዝዩ ከቢድ ነገር እዩ፣ ምሽ? ትዕግስቲ ዝሓትት እዋ። ከቢድ ነገር እዩ። ምስ ከመይ ተካይድዮ? እዋይ፣ ደሓን እዩ። ማለተይ ክልቲኡ ከቢድ እዩ። ኣርት ከቢድ እዩ። ብጣዕሚ እዋ። ሓዳር ከዓ ከቢድ እዩ። ብጣዕሚ። ክልቲኡ ናቱ ጽዕነት ኣለዎ። እዋ። ግን ንኽልቲኡ ተቐቢልካ እንዳማእዘንካዮ ተኸይድካ ከዓ ብዓቢኡ ከዓ ናትካ ተቐባልነት ተሎ ከዓ ደሓን እዩ። ደሓን እዩ። ኩሉስ እንዳማላእካዮ ክትከይድ ትኽእል ኢኻ። ኖርማል። እዋ። ሕጂ ሩቲ ኖርማል እኮ ክብለኪ ይክእል እንዴ፣ ግን ክብድ በለተ? እዋ። እዋ፣ ከቢድ እዩ እዋ፣ ክልቲኡ። ንሕና ኸ ኣይኣተናን ዘለና ኣብቲ ሓዳር። ምስ ኣተና ኢና። ነጆ። ክልቲኡ ሲ ንሕና ኣለኸ፣ እዋ። ኣካቢንካ ክትከይድ ትኽእል ኢኻ። ቀንዲ እዋ። ናትካ ርእሲ እዩ ዝሓትት እየ ናይ ዝብል ባዕሉ። ኣነ። ኦኬ። ብልዕሊኡ ኸ ናይ በዓል ቤትካ ደገፍ ከዓ ክህሉ ኣለዎ። እዋ። ተደጋጊፍካስ ዘይውፃእ ነገር የለን። ዘየለን በቃ፣ ትወፅኦ ኢኻ። ሓቂ ናትካ ርእሲ እዩ ዝሓትት እየ ዝብል። ናትካ እዋ። ከምዚ ሓቂ ዘረባ ከዓ በዓል ቤትካ ከዓ ኣብ ስነ ጥበብ ስለ ዘሎ እዋ፣ ከዓ ስለ ኩሉ ነገር ዘሎ ከዓ ከዓ ይርድኦ እዩ። ብጣዕሚ ይድግፈኒ እዩ። እሞ ኣምላኽ መስገን። ኣሰይ፣ ስራሕ። ጽቡቕ፣ ጽቡቕ። ክድግፈኪ ኢና ንደሊ ንሕና እዋ፣ ዋላ። ሓቂ ኸ። ከምዚ ናትኪ ዘለኪ ዕድል ከዓ ንዓና ከምኡ ክፈጥረልና ከዓ በዚ ግድን፣ ኣጋጣሚ ግድን። ነግረኩም ኣለኹ ኣነ ከዓ ከምኡ ክጋጥም ተፈጥረልኪ እዩ ጆ። ዝርድአለይ ማለት እዩ። እህ። ሩቲ ሽኮር፣ ከመይ እሞ? ቤላ ዶ ኣሎ ዝሕቶታት ገለ? እዋ፣ ማራ ጽቡቕ ዶ ፎኪስ ዶ? ክትዕምሽ? ማራ ገለ ይትበል ስኢሉ በቃ ስቱኽ ስቱኽ ገለ በልካ። ኣነ ብዙሕ ሕቶታት ኣይፈቱን እየ። እወ፣ ፈልጥ እንዴ። እወ፣ ብኸምኡ እንዲ ብኸምኡ። ኣፍኪስና ልክላ። ብኸምኡ እየ ተሸርሺረ ዘለኹ ማለት እዩ። ኣጆኻ ኣይትሸርሸሪ። ማራ እዮም ከዓ፣ እውይ፣ ደገፍቲ ክበዝሑ ማለት እንድዮም። እዋ፣ ኣጸሊሎምና እዮም። ኣይትረስኑኒ ብኸምኡ ጌርኪ። ወስኸኒ ገለ ክብለኪ ደልየ ምሽ። ኣይ፣ ወስኽ ደኣ ግድን እንዲ ሩቲ ሽኮር። ካብ ዝሓለፈ በዓላት ኣውደ ዓመት ገለ ማለት እዩ ሲ፣ ከምዚ ጽቡቕ ኣጋጢሙ ክፈልጥ ዶ? ወይ ድማ እዋ። በቃ ዘሕርቐኪ ነገር፣ ደሓን ናይታ ጽቡቕ እሞ ቅድም ንመልሳ። ዋይ፣ ብፍሉይ እኮ የለን። ግን ኣውደ ዓመት፣ ብጽቡቕ ነብዕሎ ስለ ዝኾነ፣ ፋሚሊ ተኣኻኸበሉ፣ ተሓዊስካ ትውዕለሉ ገለ ስለ ዝኾነ ጽቡቕ ኣጋጣሚ እዩ። እዋ። ሕማቕ ኣጋጢሙኒ ዝፈልጥ የለን። ወላ ሓደ ዝኾነ ነገርስ ኣጋጢሙ ክፈልጥ እዩ? ኣውደ ዓመት ኣጋጢሙኒ ይፈልጥ። ኣውደ ዓመት። ኣብ ዝኾነ በዓላት ከ? ዝኾነ? እዋ፣ ኣብ ዝኾነ በዓል ማለት እየ። ኣውደ ዓመት እንድዩ ድኸውን ደሎ። ኦኬ። በዚ ኣጋጣሚ ሲ ክዕልለኪ ሩቲ ሽኮር፣ ሓደ መዓልቲ ሲ ከምዚ ናይ ብሓቂ ማራ ተሕርቐኒ ማለት እዩ። እዋ። ብሳክት እየ ከዓ ዝነግረኩም ዘለኹ። ኣነስ ተዓዲመ እኮ እየ ከምዚ ክግበረለይ ነይሩ፣ ግን ደሓን ሸውሃቱ ኣይግበርዎን። ውስኽና ደሓን። ካብ ዕላል ግን ሓደ መዓልቲ ስታይ እስከ፣ ዓመተይ ነይሩ። ሕጂ ዓመት ኣብ ገዛስ የውዕልሉ እዮም። እህ። የውዕልለይ ነይሮም። በቃ እታ ክንደይ ወደይ? 15 ገለ ዓመተይ ማለት እዩ። ተመንዮም ገሊኦም ዝሕልፍለይ። ኩሉ ነገር ቶርታ ተቐሪቡ፣ ኩሉ በቃ ከይኩሪ ተባሂሉ እዩ ተረዲእኒ፣ እህ። ተቐራሪቡ ገለስ ንፋዘርሲ፣ ሓወቡኡ ካብ ሕማቕ ማለት እዩ ዘጋጠመኒ፣ ሓወቡኡ ዓሪፉ ሽዑ መዓልቲ። ኦኬ። ምሽ እቲ ኩሉ ነገር ሽዑ መደብካ እዋ። ፋሕ ገለ ክብል ከሎ እዋ። ብጣዕሚ እዩ ዘሕዝን። እዋ። እዚኣ ጠቕላላ ካብ ህይወተይ ጠቕላላ ኣይትወፅን እያ። እውይ። ማራ እያ በቃ ከም ገለ እያ፣ ከባድ እያ። እዋ፣ ብጣዕሚ። ሕጂ ኣብ ሓጎስ ግን ኩሉ ሻዕ ሓጎስ ክኾን ኣለዎ። ሓቂ ክንዲ ይኸውን። ብኸምኡ እየ ከዓ ዝኾነ ነገር ተለክሲ ተካፍልና እንዲና ሓሲብና። ከመይ እሞ ኣውደ ዓመት ከ ከመይ ትፈትው እስከ? ተውዛሕዛሕ ገለታት። እዎ፣ ብጣዕሚ፣ እዚ ብጣዕሚ። ካራሜላታት ገለ፣ በዚ ደርሆታት ገለ። እዎ፣ ከምኡ ዶ ትፈትው? ማራ ብጣዕሚ። ብሓቂ። ቀንዲ ደስ ዝብለኒ እታ ናይ ቡን ወግዒ እያ። ናይ ቡን፣ እዎ። እዎ። ኩላትካ ተኣኻኺብካ ስድራ ሽዑ ኢኻ ትእከብ ገለ። እንዳዕለልካ ቡንካ እንዳሰተኻ። ኣቲ ሩቲ፣ እንታይ ደኣ እሞ ዓዲምኩም ደይ ትፈልጢ? እንታይ ደኣ ገይረኪ እየ? በጃ ዕድመኪ እየ። ሕጂ ምሽ? ኣይረሳዕኽንን በጃ ዘለኺ። ኖ፣ ኣይረሳዕኩን ኣላ፣ ኣለኹ። ቀሪበ ኣይኮንሽ። ክዕድመኪ እየ። ሕጂ በቃ። በቃ ሕጂ። ሕጂ ሩቲ ሽኮር። ኣነ ኸ ኣለኹ። ሩታሲ ሓዳር ምስ ገበርክስ ካብ ኣርቲስት ቁሩብ ትዝሕሊ ኣለኺ። እዋ። እንታይ እቲ ጸገም? እቲ ጸገም፣ ጸገም እኮ ዘይኮነስ እቲ ምኽንያት፣ ምኽንያት፣ ቆልዓ ምዕባይ ስለ ዝጸናሕኩ እዩ። ኦኬ። ቆልዓ ከይጎበዘት፣ ዓመት ከይገበረት ገዲፍካ ክትወጽእ ኣይትኽእልን ኢኻ። ብኸምኡ እየ። እምበር ኣብ ጽዑቕ ስራሕ ኣለኺ ሕጂ ግን። ሕጂ ዶ? ሕጂ ተመሊሰ ኣለኹ። እወ፣ ተመሊስ። እንኳዕ ብሰላም ተመለስክና። ሩቴ ሽኮር። እወ፣ ሓቂ ዘረባ ከምኡ እዩ። ቆልዓ ክትዕቢ ገለ ከቢድ እዩ። ካብ ኣርቲስት ውጽእ ኢኻ ትብል። እወ፣ ግድን። እዚ ኸኣ ክቕበሉልና ማለት ክርድኡልናስ ኣለዉ። እወ። ሕጂ ኣጆኺ ደገፍትኺ ብዙሓት ኢና። ካባይ ጀሚርኪ ማለት እዩ። ክንግስግሰኪ ኢና ኣጆኺ ጥራይ። ዋላ ባዕልና ክንዕብየልኪ ኢና። ከማ ጥራይ። ንሓጋገዝ ኢና። ጽቡቕ ከማ ተገይርክና። ሩቴ ሽኮር። እሞ ሩቴ፣ ሕቶ ኣላትኒ እዚኣ። ክትምልስለይ ዲኺ? ናትኪ ዶ? ናተይ ናይ ባኮ ዳ ከይትኸውን? እንታይ ክብለኪ ደልየ ሩቴ ሽኮር? ኣብ ኣርትኽሲ፣ ከም ተዋሳኢት ኢኺ ዘለኺ ሓቀይ? እዋ። ሕጂ ከምዚ ባዕልኺ ጽሑፋት ኣዳሊኺ ከም ደራሲት፣ ዳይሬክተር ገለ ክትመጽና ትሓስቢ ዶ? ሓሳብ ኣለኪ? እዋ። ይሓስብ እየ ምሕሳብ። ግን፣ ድርሰት ኢልኪ ዳይሬክቲንግ ቀሊል ሞያ ኣይኮነን። እዋ። ስቕ ኢልካ ሃንደፍ ኢልካ ትኣትዎ ነገር ኣይኮነን። እዋ። ብዙሕ ትምህርቲ ክወስድ ደልየ። ዳይሬክቲንግ ናይ ወዲ ኳዳ ወሲድና ነርና ኢና። ዋላ ድርሰት። መዓስ ግዜ ወሲድክ ነርኪ ማለት? ካብ 2015 ናብዚ ዝነበረ ማለት እዩ። ኦኬ። 2015፣ 16፣ 17 ማለት እዩ። ኦኬ። ናይ ወዲ ኳዳ ማለት እዩ። እወ። ኦኬ። ሕጂ ይሓስብ እየ ምሕሳብ። ምሽ ዶ? ጽቡቕ እዩ። ሓሳብ ግን ኣብ ግብሪ ክውዕል ኣለዎ። እወ፣ ናይ ብሓቂ ቁም ነገር። እወ። ሓሳብ ጥራይ ሒዝካ ስኢልካ ሓቂ ኮፍ ምባል እወ። ጽቡቕ ኣይኮነን። ኣብ ኩሉ ክትኣትዋ ኣለካ እየ ዝብል ኣነ፣ ከም ምኽሪ ማለት። እወ። ከይትጸልእያ ግን እዛ ምኽሪ። ኖ፣ ኖ፣ ኣይጸልኣን። ከይትጸልእያ። ኣይጸልኣን። ምስ ትምህርቲ። እወ፣ ምስ ትምህርቲ ክትምዕብለሉ ኣለካ። እወ። ስኢልካስ ዘእትዎ ኣይኮነን። ኣይኮነን፣ እወ። ከምዚ ኣለዉ ግን ሰባት ንኣርቲስት ከምዚ ክስታይ ዝገብርዎ። ኖርማል እንዲ ኣቲኻ ኖርማል ትዝርብ ኣቢልካ ትውጻእ ገለ እዮም ዝብሉኻ እምበር ከቢድ እዩ። ዝመስሎ ኣሎ። ናይ ብሓቂ። በዚ ኣጋጣሚ ትነግረና ኣላ ሩታ ሓፍትና። ስምዕዋ ኢኹም። ኣርቲስት ከቢድ ነገር እዩ። ናይ ብሓቂ ስኢልካ ኣቲኻ ሃንደፍደፍ ኢልካ ናይ ብሓቂ ነገር። እወ። ከምኡ ይብሉኻ እዮም። ስለዚ ሰምዑ ኣለኹም። ገሪኦም በሪ። ነግሮም እንዴ ደሎ ተሰሚዖምና ደኣ። ሩቴ ሽኮር። ብቕንያት ናይ ዝውዳእ ኣመሲ ደስ ትብለኪ መዝሙር ኣላ ዶ? ትፈትውያ በቃ ልብኺ ምልእ ገለ ተብለልኪ? እዋ፣ እዋ። ኣላ? እዋ። እሰይ፣ እንታይ ደኣ እያ እንታይ እያ ትበሃል ቅድም? እንታይ እያ ትብል? ናይ መን እያ መጀመርታ? ናይ ዘማሪ በረኸት እኮ ኣሳጊሩኒ ትብል። ኦኬ። እሞ ንተዓዘብትና ደስ ክብሎምሲ ንእሽተይ ወላ ሓጻር ክሕግዘኪ እዩ፣ ሓቂ። እዚኣስ ሸለል በል። ኖ፣ ኖ፣ መዝሙር ዝኣክል ሸለል ክትብልዮ? ኖ፣ ኖ፣ ቴሪ ኮይነ እወ። ድምፀይ ጥዑም ስለ ዘይኮነስ። ወላ ሓደ፣ ነጥዕሞ ባዕልና፣ ወላ ሓደ። ኣጆ። ትፈልጥያ ዲኺ? ኣሳጊሩኒ። እዋ፣ ኣቶ ጥዕም ናትኪ ኖ፣ ኖ፣ ባዕልኺ በል ይጅምረልኪ እየ ዘለኹ፣ ኖ፣ ኖ፣ ርተይ። ናትኪ ኸ? ዋት፣ ንስስ ኣይኮነ። ምዕኒ ኢኺ። በጃ ድምፅኺ ብሓቂ። ኖ፣ ኖ፣ ሓንቲ ንእሽተይ። ብዙሕ ግዜ ኣቋርፅ እየ ገለ ስለ ዝበሉንሲ ብኸምኡ እኮ። ዋይ። ሓሲብክዮ? ንዕናይ ጥራይ። ኣሳጊሩኒ ተሳጊረ ካብ ባርነት ሓጢኣት ካብቲ ዝመረ ህይወት ረኺቡ ብጎይታ ናይ ሞት ታሪኸይ ደሓን ተሓጋጊዝና ዋላ እንዲያም። ወይ በጃ ክትኣኽለና ደሓን እዩ። ደጊም ፍርሓት የለን ጥቓይ፣ ምድሓነይ ተረጋጊጹ። ሞርቲ ሽኮር። እንታይ ደኣ ድምፅኺ ደኣ ክንደይ ክጥዕም እዩ። ካናሪ ኣደቂስኒ ጸኒሐ በቃ። እዋ፣ እንታይ ትብሊ ጋለ? እምበር ደይ ምስማዕ ምሽ? ናይ ብሓቂ ደሓን ክጥዕም ወዲ፣ ማለት ናይ ብሓቂ። ናትኪ ክጥዕም ማለት ኣቲ ናይ ብሓቂ እኮ እንታይ ዝጸገምና? እንታይ እሞ ክትገብሪ? እንታይ እሞ ክትገብሪ? ክጥዕም ክትብልኒ እምበር እንታይ እሞ ክትብልኒ? ናይ ብሓቂ ግን ጥዑም ናይ ኣሕሊፍክስ ኣይትህብንን ኢኻ መቸስ። ናበይ እሞ ኣሕሊፈ ክህበኪ? እንታይ ደኣ ወዲ? ልበይ ከኣ ፈሊጥኪ ኣብኡ ከለኺ። ስንዲዳ እሞ ኮይኑኪ። ሩቴ ሽኮር። ብሓቂ ጥዑም ደስ ዝብል በቃ። ክስታይ እዚ መደብናሲ ማራ እንድዩ በዚሕና። ሕጂ ክንዕርፍ ቁሩብሲ። ከመይ ተረጋጊእኺ? ትረጋግኢ ዲኺ ወላ ክቕጽልሲ ኢለ? ኣይ፣ ማራ በዚሑ ኣሎ። ኣይወዳእናን እስካብ ሕጂ። ኣሎ መዓት እዩ ዘሎ በቃ። ደኺምና እኮ። በል ነዕርፍ እሞ። ነዕርፍ ፋስ ዶ? ወሲድና ንምጻእ። ሩቴ ሽኮር። ሩቴ መደብና ኣብዚ ወዲእና ኣለና። ሓጺርን ጽፉፍን እዩ ጸኒሑ ሓቀይ? እዋ፣ ጽቡቕ። ደስ ኢሉኪ ከም ዘሎ እኮ ገጽኪ እዩ ዝረአ ዘሎ። ፍሽኽሽኽ ተብዝሒ ኣለኺ። እዋ። እምበኣር ሩቴ ሽኮር፣ እዚ ጀሚርናዮ ዝጸናሕና መደብ ኣብዚ ወዲእና ኣለና። ደጊመ ደጋጊመ ብሽም ተዓዘብትን ብሽመይን ብሽም ኣሰይ ቲቪን ከመስግነኪ እፈቱ። ብቕንያት ኣውደ ዓመት ማለት እዩ፣ ክተመሓላልፍዮ ትደሊ መልእኽቲ ወይ ርእይቶ ተለኪ፣ ዝኾነ ዓይነት ንዓኺ ክገድፈልኪ። መጀመርያ ንዓኹም ቴንክ ዩ፣ ሳርፕራይዝ ስለ ዝገበርኩምኒ። ንዓኹም ከመስግነኩም ደሊ መጀመርያ። መጀመርያ ኸኣ ልዑል እግዚኣብሔር ኣምላኽ ምስጋና ይኹኖ፣ ከምዚ ኢልና ክንጸንሕ ዝገበረና። ኣደይ ወላዲተይ ከመስግና ደሊ፣ በዓል ቤተይ፣ የሕዋተይ፣ ቤተሰበይ፣ ንኹላትኩም ከኣ ርሑስ ኣውደ ዓመት ይግበረልኩም ክብለኩም ደሊ። ኣሜን፣ ኣሜን፣ ሽኮር፣ ቴንክ ዩ። ንዓኹም እውን ርሑስ ኣውደ ዓመት፣ ንደገፍትኽን ፈተውትኽን፣ ፋሚልኽን፣ ሰብኣይክን፣ ሚምኽን ርሑስ ኣውደ ዓመት ክገብረልኪ። ንዓመታ ዓመት ፍቕርን ሰላምን ክኾነልና፣ ንዓና ዝኸውን ግዜ ክመጸና እናተመነኹ ገድፈኪ እዚኣ። ቴንክ ዩ። ክትኮስ ትኸውን ዲኺ ግን? ርሕል ኢሉ ኣለኹ ኣነ ክትንጀረኪ። እስከ ቴንክ ዩ በሉ። እንታይ? እዚኣ ሓንቲ ነገር እያ። ከይትኩስልና ጫ። ኣይትኩሳን እየ ጆኺ። ኣሰይ። ሃርቲ። ጽቡቕቲ ገለ ዓይና። ጽቡቕቲ ዶ? ኣብ ፎርማ ገለ፣ ኣብ ናይ ከሬንሳ ክትኣቱ ከላ እዚኣ ኬፍ ኣለዋ። ብጣዕሚ ጽቡቕቲ። ፈቲኻ? ቴንክ ዩ። ፈቲኻ ሃርቲ? እወ፣ ብጣዕሚ። ጽቡቕ ሃብኪ። ብጣዕሚ እምበርከ። ጽቡቕቲ። ጽቡቕ ሃብኪ ሽኮር። እዚኤን ከኣ ናትኪኤን 12 እንቃቑሖ። 12 እንቃቑሖ። ምስ ደርሆኺ ላሃለዋ እዚኣ። ቴንክ ዩ። ምስ ፋሚሊ ኮይንኪ ተኣኪብኪ ገለታት። በቃ ጽቡቕ። ንዕድመኩም ኣለና በዚ ኣጋጣሚ። ይዕድመኩም ኣለኹ። እዚኣ ከኣ ናተይ እያ። ኣንተይሲ ጽቡቕ ጌርና ተቐባበልና። እውይ፣ ገለ እያ፣ በቃ፣ ገለ እያ። ገለ ዓይነት። ጭኑን ኣብለ። ዋው፣ ገለ ዓይነት። ጽቡቕቲ እያ። ናትኪ ዶ ዘጨና? እዚ ሕጂ ንበዓል ቤትኪ እትው ኢልኪ ገለ ሳርፕራይዝ ገለ ግበሪ። በቃ፣ ከምኣ ክበላ ክገብር እየ። ሃርቲ ሽኮር። ቴንክ ዩ በሉ። የቐንየልና።